ሰላም ተኸታተልቲ ዓውዲ መሪሕነት፣ ከመይ ኣለኹም? ናይ ሎሚ መዓልቲ ሒዘልኩም መፅየ ዘለኹ ሕፅር ዝበለት መልእኽቲ ድማ ብሉፅ መራሒ ከርኢ እምበር ክረአ ኣይፅዕትን እዩ ዝብል እዩ ክኸውን። ከምቲ ቅድሚ ሕጂ ዝበልናዮ ሓደ ካብቲ ናይ መራሒ ትርጉም እንታይ እንተ ኢልና ኣብ ቅድሚት ዝቐውም ዝቕድም ሓላፊ ማለት እዩ። ማለት ሓላፍነት ወሲዱ መገዲ ዘርኢ ዝዕልም፣ ንሰባት ድማ በቲ ዘለዎም ተውህቦ ዘለዓዕል፣ ኣብቲ ክበፅሕዎ ዘለዎም ከዓ ዘብፅሕ ዓይነት እዩ። ስለዚ ንምንታይ ኣብ ቅድሚት ዝቐውም ወይን ከዓ ቀዲሙ ዝረአ ወይን ከዓ ዝሓልፍ እንተ ኢልና ክረአ ድዩ ወይሲ ከርኢ እዩ ዝብል ናይ ሎሚ መዓልቲ ኣተኩሮና ክትኮን ማለት እዩ። እስኪ እቲ ኣሉታዊ ወይን ከዓ ድኹም መራሒ ወይን ከዓ ውስን መራሒ ኢለ ዝሰምዮ ክረአ ዝፅዕት መለለዩ እንታይ ይመስል ክንርኢ ኢና ማለት እዩ። ቅድሚ ኩሉ ፀብለል ኢሉ ክረአ ወይ ዝጉይትት ዓይነት እዩ ማለት እዩ። ከምዚ ቦሲ ዓይነት ኣረኣእያ ዘለዎ፣ ክብረት ርእሱ ዝደሊ፣ ኣቓልብኡ ኸ ኣብ ርእሱ ዝኾነ ሰብ እዩ። ቅድሚት ክረኣይ፣ ኣብ ቅድሚት ኮፍ ዝብል፣ ኣብ ቅድሚት ድማ ምርኡይ ኮይኑ ክረአ ዝደሊ ማለት እዩ። ዝቕድም ክቕደም ዘይደሊ ዓይነት ኣረኣእያ ድማ ኣለዎ። ብሓፈሻ ቀዳማይ ክኸውን ዝቀዳደም ንቐደም ዘይብል እብሎ በቲ ናተይ ኣገላልፃ። እንታይ ማለት እዩ? ንሱ ቀዲሙ ምርኡይ ኮይኑ ክኸይድ ይደሊ እዩ። ንሱ ኣብ ቅድሚት ወፂኡ ኣቓልቦ ኣብ ርእሱ ክኾን እዩ ዝደሊ፣ ግን ካልኦት ምስኡ ወፂኦም ንዑናይ ንቐድም ዝብል ግን ኣይኮነን። በዚ ምኽንያት ዝቕድም ንቐደም ዘይብል ዝበልክዎ ማለት እዩ። ልክዕ ሓደ መኣዲ እንተ ደኣ ኣሎ ኮይኑ ሰብ ብደገ እንተ ደኣ መፂኡ ኣሎ ንቐደም ትብሎ፣ ከምኡ ድማ እቲ ብሉፅ መራሒ ድማ እቲ ዕላማ ወይ ከዓ እቲ ዕዮ ስለ ዘገድሶ ቀዲሙ ክወፅእ ከሎ ከም ልክዕ መግቢ ዘዳለዎ እሞ ንቐደም ንዑናይ ዝብል እዩ ማለት እዩ። ብዙሕ መን በሊዑ፣ ብዙሕ መን ይረአ ኣሎ፣ ንዑ ኣገዳሲ ኣይኮነን። እንታይ እንተ ደኣ ኢልና በይኑ ተዓዋቲ ወይ ከዓ ሰዓሪ ኮይኑ እዩ ክረአ ዝፅዕር ማለት እዩ። ኣነ ገይረዮ ዝብል እምበር ንሕና ገይርናዮ ኣይብልን። ካልኦት ዕዉታት ኮይኖም ክሳዕ ዘይሓለፍዎ ሽግር የብሉን። ናይ ካልኦት ዓወት ካብቲ ናቱ ዓወት ዝነኣሰ እንተ ደኣ ኮይኑ ፀገም የብሉን። ብገለ ምስ በለፅዎ ግና ወይ ከዓ ንዑ ሕልፍ ኢሎም ቅድም መሰበልዎ ግና ንስልጣኑ ክዋጋእ ወይ ከዓ ክቃለስ እዩ ዝጅምር። ኣቦታትና ክምስሉ ከለዉ ከምዚ ኢሎም፣ ከምኡውን ኣዴታትና ማለት እዩ፣ ክረኣያ ክብላስ ይእረያ ዝብል ምስላ ኣለና። እንታይ ማለት እዩ? ሓደ ኣነ ክረአ እንተ ኢሉ ስኒ ክእረ እዩ ወይ ከዓ ክእለ እዩ። ብናተይ መሪሕነት መንፅር ከምዚ ኢለ ክምስሎ ይደሊ። ክረአ ክብል ይእለ ወይ ከዓ ይእረ። ስለዚ እቲ መራሒ ኮይኑ ኣብ ቅድሚት ወፅየ ክረአ እየ ዝብል እቲ ሓቐና ናይ ልቡ ወይ ከዓ እቲ ቀንዲ ዕላምኡ እንተ ደኣ ንሱ ኮይኑ ኣብ መወዳእታ ስኒ እቲ ዝገብሮ ግብሪ ባዕሉ ከረኻኽበሉ እዩ እሞ ክእለ ወይ ከዓ ክእረ እዩ ማለት እዩ። ብሉፅ መራሒ ግና ብኣንጻር እዩ። ማለት ንኻልኦት ከርእዩ ኣብ ቅድሚት ዝቐውም ወይ ከዓ ዝቕድም። ማለት ክወዳደር ከሎ ምስቲ ኣብ ውሽጡ ዘሎ ብቕዓት ስለ ዝወዳደር ወይ ከዓ ክዓቢ ስለ ዝኾነ ጸዓቱ ነቶም ካልኦት ከርኢ ኢሉ እዩ ቅድሚት ዝወፅእ። እዚ ድማ ከመይ ገይሩ ይገብሮ እንተ ኢልና መገዲ የርኢ ወይ ከዓ ይሕብር፣ ብኣብነት ይመርሕ። ካልኦት ብሉፃት ኮይኖም ክርከቡ ከሎ ከዓኒ ይሕጎስ ማለት እዩ። ምኽንያቱ በሊፆም እንተረኺቦም ማለት እቲ ዕዮ ብብሉፅ ይዕየ ኣሎ ኢሉ ስለ ዝኣምን ወፂኡ ንኻልኦት ከውፅእ ክብ ክብል ክፈሪ እዩ ዝደሊ። ስለዚ ክብ ኢሉ ካልኦት ክብ ክብሉ ወፂኡ ንኻልኦት ከውፅእ ወይ ከዓ ክብ ኢሎም ክረኣዩ ከምዚ ዓይነት ፍሩያማነት መሪሕነት መለለዪ ኣለዎ ማለት እዩ ብሉፅ መራሒ። ስለዚ ብሉፅ መራሒ ጸበለል እኳ እንተበለ ኣብ መወዳእታ ግና ካልኦት ወፂኦም ጸበል ክብሉ ይተሓቕኑ ማለት እዩ። ካብቲ ንሱ ዝገበሮ ንላዕሊ ዝገበሩ ወይ ከዓ ሓሊፎም እንተ ደኣ ቀዲሞም ከዓ ችግር የብሉን፣ ወይ ኣይጸግሞን እዩ። ምኽንያቱ እቲ ዕላማ ገይረየ እንኳዕ ደኣ ካባይ ዝበለጹ ሰባት ኮይኖም ኢሉ እዩ ዝሕጎስ እምበር ኣይቀንእን እዩ። እቲ ድኹም መራሒ ግና ሰባት ክቕድምዎ ከለዉ፣ ካብ ልዕሊኡ ክሓልፉ ከለዉ፣ ከምታ ቀዲመ ዝገለጽክዎ ምእንቲ ስልጣኑ እዩ ክዋጋእ ዝጅምር ወይ ክቃለስ ዝጅምር። ካብዚ እምበኣር ምሳሌ ክኾነና ዝኽእል ሎሚ መዓልቲ ገለ ክንጅምሮ ኢና፣ ዳሕሪ ኣብቲ ዝመጽእ ክንቅጽሎ ኢና ማለት እዩ። ብዛዕባ ዳዊትን ሳኦልን ዝበሃሉ ኣብቲ ቅዱስ ጽሑፍ ክዛረብ ከሎ ብዙሕ ብዛዕባ እዞም ክልተ ሰባት ተጻሒፉ ኣሎ። ሓደ ገለ መለለዪ ኣብቲ ሕጂ ዝገለጽክዎ ድኹም መራሒ ወይ ከዓ ውሱን መራሒ ርእሱ ክረአ እምበር ከርኢ ኣይደልን እዩ ዝብል ምሳሌ ዝኾነና ሳኦል እዩ። ንሱ ቀዳምነት ዘገድሶ ዙፋኑ ወይ ከዓ ስልጣኑ እዩ። ኣነ እንታይ ኢለ ገልጾ? ምክልኻል ሃገሩ ዘይኮነስ ብዝያዳ ምክልኻል ስልጣኑ እዩ ዘገድሶ። ቀዳማይ ሳሙኤል ምዕራፍ 14 ቁጽሪ 52 ክዛረብ ከሎ፣ ሳኦል ድማ ጅግና ሰብ ወይ ተዋጋኢ ሰብ እንተረኣየ ምስኡ ይወስዶ ነበረ። ኪኖ ተዋጋእቲ ግን ዝሪኦም ሰባት የብሉን ማለት እዩ። መሃንዲሳት እንተለዉ እኳ ደኣ ንዕኡስ ክሪኦም ከሎ ከም ሃነጽቲ ዘይኮነስ ከም መደናጎይቲ ገይሩ እዩ ዝሪኦም። ኣበይ ደኣ ኣለዉ እቶም ጸሓፍቲ፣ ኣመሓደርቲ፣ ፈረድቲ፣ ካልኦት ክኢላታት እውን ኣለዉ፣ ግን ንዕኦም ኣይሪኦምን እዩ። ምኽንያቱ ዘገድሶ ስልጣኑ እዩ። ብኻልእ ኣዘራርባ፣ እቲ ኣጸቢቑ ኣደልዲሉ ዝሰርሓሉ ካብቲ ክፍሊ ካቢነ ናቱ ናይ ምክልኻል እዩ። እቲ ምክልኻል ከኣ ነታ ዝመርሓ ዘሎ ሃገር ዘይኮነስ ነቲ ዘለዎ ስልጣን ዝከላኸለሉ እዩ ዝደሊ። ስለዚ ስልጣኑ ስለ ዝረኣየ ተዋጋእቲ ሰባት ጥራይ ዝረኣይዎ ነይሮም ሳኦል። እቶም ካልኦት ግን ኣይረኣይዎን ነይሮም። ዳዊት እውን ዝቐረቦ ንጎልያድ ክዋጋኣሉ ኢሉ እዩ እምበር ጥራይ ብበገና ስለ ዝሃርመሉ ዝነበረ እውን ኣይኮነን። ዳዊት ክሪኦ ከለና ግን ህቡብ ክኸውን ጀሚሩ እዩ። ኣብቲ ቀዳማይ ሳሙኤል ምዕራፍ 18 ክነብቦ ከለና መጀመርያ በቲ ዘመዝገቦ ዓወት ወይ ከዓ ዝተጎናጸፎ ዓወት ሳኦል ሕጉስ ነይሩ። እኳ ደኣ ካብ ዝተበጊሱ ስኒ ሓለቓ እቶም ውግእ ገበሮ ይብል እቲ ጽሑፍ። ኣብ ዓይኒ ኩሉ ህዝቢ ከዓኒ ከምኡ ከዓ ገላውን ሳኦልን ፍትው ኮነ ይብል። እንታይ ይብል? ሳኦል ድማ ኣብ ልዕሊ እቶም ሰብ ውግእ ሓለቓ ገበሮ፣ ኣብ ዓይኒ ኩሉ ህዝብን ኣብ ዓይኒ ገላው ሳኦልን ተፈትወ ይብለና። ስለዚ ዳዊት ንጎልያድ ቀቲሉ ምስ ሰዓረ ስሙ ክገንን እዩ ጀሚሩ፣ ወይ ከዓ ህቡብ ወይ ከዓ ውሩይ ክኾን ጀመረ። ኣብዚ ክነስተብህሎ ዘለና ግና ዳዊት ንእስራኤል ከድሕን እምበር ህቡብ ውሩይ ንክኸውን ኣይኮነን። ብኻልእ ኣዘራርባ ከምቲ መእተዊ ከሎ ዝገለጽክዎ ክረአ ኢሉ ዘይኮነስ ምድሓን ከርኢ ኢሉ እዩ ንህይወቱ ቀቢጹ ምስ ጎልያድ ዝተጋጠመ። በቲ ዘጓናጸፎ ዓወት ግን ኣብቲ ማእከል ህዝቢ ክፍቶን ክኸብርን ጀመረ ይብል። ከምዚ ኢሉ ዶ እሞ ይቐጽል ዳዊት ተዳ ኢልና፣ ሳኦል ካብቶም ድኹም ወይ ከዓ ውሱን መራሒ ኢልና እንሰምዮ ስለ ዝኾነ፣ ኣብ ቀዳማይ ሳሙኤል ምዕራፍ 18 ካብ ቁጽሪ 8 ክሳብ 13 ከምዚ ይብል፣ ሳኦል ድማ ኣዝዩ ተቖጥዐ፣ እዚ ዘረባ እዚ ኸዓ ከፊኡ ተራእየ እሞ ንዳዊት እልፊ ሃቦ፣ ንኣይ ድማ 1000፣ ደጊም መንግስተይ ጥራያ ተሪፋቶ ዘላ። ሳኦል ካብታ መዓልቲ እያ ንነጀው ንዳዊት ብኽፉእ ዓይኒ ጠመቶ ይብል። ስግር ኢልና ክነብቦ ከለና ኸዓ፣ ስለዚ ካብኡ ኣርሒቑ ሓለቓ 1000 ገበሮ፣ ብዘለዉ እስራኤል ይሁዳን ግና ኣብ ቅድሚኦም ይወፅን ይኣቱን ነበረ፣ ንዳዊት ከዓ ፈተዎ ይብለና። ስለዚ ቀዲሙ ስለተረኣዮ ዳዊት ሳኦል ክቐንእ ጀመረ። እተን ንሳኦል ክቕበላ ኢለን ዝወፃ ደቂ ኣንስትዮ ንጎልያድ ስዒሩ ክምለስ ከሎ ዳዊት ቀታሊ እልፊ፣ ሳኦል ግና ቀታሊ 1000 ምስ በሎ እዛ ነገር እዚኣ ክትወሓጠሉ ኣይከኣለትን። ብጣዕሚ ድማ ተሰሚዕዎ። ካብታ መዓልቲ እቲኣ እንታይ ይብለና? ንዳዊት ብኽፉእ ዓይኒ ክጥምቶ ጀመረ። መንግስተይ ጥራይ ተሪፋቶ ዘላ፣ ሳኦል ተቐዲመ፣ ሽመተይ ተወስደት ክብል ካብኣ ግዜ ጀሚሩ ንዳዊት ብኽፉእ ዓይኒ ክሪኦ ጀመረ። እቲ ጽሑፍ ከነብቦ ከለና ካብኡ ኣርሒቑ ይብለና ኸዓ ሓለቓ 1000 ገበሮ፣ ማለት ካብ ስልጣኑ ኣውሪድዎ ወይ ከዓ ኣጉዲልዎ ወይ ከዓ ኣደስኪልዎ ኢና ክንብሎ፣ ዲሞሽን ገይርዎ ማለት ዲሞት ገይርዎ። ብኸምዚ ግን ደው ኣይበለን ናይ ሳኦል ቅንኢ። ብተንኮል ወይ ከዓ ብታክቲክ ከጥፍኦ ድማ ንሚካል ጓለይ ዝሰዓረሲ ገዝሚ ክህቦ ኢሉ በቶም ካልኦት መልእኽቲ ዘርጊሑ፣ ዜና እዩ ዘርጊሑ። ብቐጥታ ከማን ንዳዊት ኣይተዛረቦን። እቲ ዕላምኡ ኸ እንታይ ነይሩ? 100 ፍልስጤማውያን ዝቐተለ ስኒ ንዳዊት፣ ንጓለይሲ ሰብኣያ ክኾን ክህቦ ኢሉ። ብኻልእ ኣዘራርባ ገዝሚ ናቱ 100 ዕልቦ ናይ ፍልስጤማውያን ቀቲሉ ክመጽእ እዩ እቲ ሓሳባቱ። ብኡ ገይሩ ግን መፈንጥራ ክገብረሉ እሞ ዳዊት ክመውት እዩ ብታክቲክ ወይ ከዓ ብተንኮል ነዚ ነገር እዚ ገይርዎ። ኣብዚ ጽሑፍ ከነንብቦ ከለና ግና ስዒሩ መጺኡ ንሚካል ከዓ ከም ዝሃቦ ንርኢ። ስለዚ እንታይ ኢና ንርኢ ዘለና? ኣብዚ ከነንብቦ ከለና ሳኦል ድማ እግዚኣብሔር ምስ ዳዊት ከም ዘሎ ረኣየን ፈለጠን። ሳኦል ድማ ንዳዊት ኣዝዩ ፈርሆ። ሳኦል ሙሉእ ዕድሚኡ ጸላኢ ዳዊት ኮነ። ካብ ኩሎም ገላው ሳኦል ኣስተውዓሊ ነበረ፣ ስሙ ኸዓ ኣዝዩ ኸበረ። ስለዚ ንሱ ብዝገነነሉ ግዜ፣ ስሙ ብዝዓበየሉ ግዜ፣ ንሱ ግና መሊሱ እናተቖጥዐ፣ መሊሱ ንዑ መጥፍኢ ክደሊ፣ ቀትሎ ክፍትን፣ ሙሉእ ዕድሚኡ ስኒ ጸላኢ ዳዊት ኮነ ይብል። እዚ ሰብ እዚ ስኒ ክንደይ ዝዕየን ዝስራሕን እንከሎ ተቐዲመ ሽመተይ ዝወስዳ መጺኡ። ስም ዳዊት ካብ ላዕሊ ንላዕሊ ከቢሩ ወይለይ ኢሉ መጀመርያ ብታክቲክ ብተንኮል፣ ዳሕራይ ድማ ብርእሱ ባዕሉ ቀትሎ ከዓ ፈተነ ማለት እዩ። ስለዚ ሳኦል እቲ ቀንዲ ስርሑ ረሲዑስ ዕይኡ ንዳዊት ምህዳን ኮነ ማለት እዩ። እቲ ናይ ብሓቂ ድኹም መራሒ ወይ ከዓ ውሱን መራሒ፣ ውልቀ መራሒ፣ ኩሉ ግዜ ነቶም ዝቕድምዎ ከጥፍእ እቲ ቀንዲ ዕዮ መዝነቱ እዩ ዝርስዕ። ከመይ ቀጺሉ ዳዊት፣ ከመይ ቀጺሉ ሳኦል፣ ከመይ ቀጺሉ ዮናታን፣ ኣብቲ ዝመጽእ ግዜ ከም ካልኣይ ክፋል ጌርና ክንረኣየና። ሰዓቡ ንራኸብ። የቐኔለይ፣ ሓውኹም ኣስመሮም እየ።